بالخانة خوينة تجانف ولا هندي أقاطموا ندحر ولا داقونا تجيرا السات أنكر نشيتي أنكر الدؤية أنكر ولادتي يعني نخنيوا فري من نخنيوا أنا سني محرن كاوجن زيرو كنتون ساتهم هم حفتم جرام سل الرأي خيوم تمخر المخر خنا جرسي هم حفتم جرام سل الرأي خيوم سلازي السخلة يكرت سلام زخوركم من زخوركنا شراري بيتسب همين يوم ليه دحنا لكم أنا دحنا إكساير مسكن ببل لكم وسلام فورد عنا بسحتر في ولا إخواتي لو ما عند دجنا بحنت فيديو مزين يهو بمجموعة من القناة زي حدش تشلخونكم سبسكرايب مقبار بيتسخونوا بيتسلخونكم للايك شير كومنت لاقوكم أبرات يعني إخواتي همزل تلمدا كاو لما عندي حنت حتى همزل تلمدا مخرخون مخرخ دادي برحن حفتينا فيديو سرح له لبدتنا حفتينا عنا خلق موزي خلقن حناظر يتخن هبا زن حواتي معاري بلتقبر لي مبرت على أيلا كبري هبلي بتلته مخرطات اندقنا للا كبري هبلنا زن حواتي مثل حنت قوان شيتي أو أكون ليترولي نجار أم أو حنت حفتها كون إيترولي مو خلقن حناظر يتخن لتهدا كبري هاخن بتعميل أنا مسكنا كن بسم حواتي اللي بتعميل لا مسكنا كن حواتينا كبراتي هاخن اللي خلقن لهم زي لقات أمتات بتلح مع قات أمي أي قات مخن كي قات مكن لا خلق زي مخركن حواتي معاري متنقال صبويونا لو ما عند دجنا للا حنت حفتي كاو تأيلتني سلام برهان حفتي همين يخي زقات عنخي مصدقخي مس ملا بيتسخي دحنا دحي أنا دحنا إكزابير مسكن كبري مسكناي لمدهني ألم يكون حفتي معاري نب مقطل أنا بتعميز فوتو كن زدنا كنت خطاتها لي تخيل كاو بلت قوريو سرحتي بتعميل فوتوكي بتعميل النقكي تأماني تخي كوري هابلي بتعميل لمسكنا كان عندنا زحفتي معري الكل خن بتعميل لمسكنا كن كاو بمقطال أنا حفتخي كاب سدت كاب زاتي شدشت عمتي جيرة لخو أسدت عندنا شو عت عمت جيرة إيه أتي كاو جنت أتلخو أنا يا أخلني للي خنخو أقعد أم خوينو أتي مغنياتو أنا غدن بقولعي ولا سلست عمت لها له الولدت إني تقولي أنا نفسي محرة كاو مسنا بيت أي عبي خوينو نبيتي عبي سلال نارت أقعد أمي خوينو أفسدت لها له بدعمي تشني فحمي ما سلال نارت كتأتيني كي أفركي لمتى أخي لي تغيرن العلت بزح سلال تتقطع أنا نارت يحاسو خويا أتي إكزاير مسجن أتي أنا اللي سرح خو ما نمسوي يوصل لي منم قرشي تلعلت لي قرشي نارتي كواد أس كأول لعل خوين لي مغنياتو إنم بيتي أدي لأي ولادتي كاو كرسا لوز أخو جيرات حسبني خلت 150 كاري جزا زاوالي مبراتي إخيو إلى الدق حديقة لأي فري ماتلي كاو جن أي غنيتن تقولي أهم زولتو كتغبرن لالتني غبيرة يا بعلي نساي محارونا أنا جن بدحريا أي نفع خون زخون ودي تلاليه متشم ودي متالي لايو تلاليه حدا خجبرك يلني الشيلة كاو أتوم أكوتاتي أي تأمكني لهم بزح نجار مخيروني جن أي سمع خو منم بك حدا كونن يلا أتبوتها بسمي جيراتو سلال النورت ما ننسى خلخلنا سلالي خالة فرقو شيطة خلتي أنا فرقو شيطة لخلتي أنا حدار مسريتنا له برقز نشتن يحجزني رؤيو كأوجن الحرق زيجن لا تغيرني بهرياتو خيلو لكا خاليتي سبيتي نيراتو أنا كيف لدخو مغنياتو ليف لدخو مغنيات ود عدنا أيخون النيرو كاو لا تغير مسخدة أمونجو بعرشيت إياه أنا ندجنا لله أمينو يو حدار سلال مسرتخو أنيسة وليدة بدحريو منم صبو يا خوني مسايي أمشي يأتي صوتي يأتي سخيرو يوقعني بزح نجار كاو مستون بيت السبت فلالي سلال لخو منم هجبري خلي لألخو كل جزء أخاودي أغميت أيو وتسجمت أخاودي أغميت أيو ينبر كاو أفتهز للو ساعات جن قالي قلعة 4 عمت خوينا الله تود عندنا لا يا حدي جني خيدو
የመጽዩም ሳይተቀሚጡ አጎላጉልኝ የምስ ቤተሰበይ ጽቡቅ ተቀራሪበ እና አጎላጉልኝ ኮይነ ጸኒሐ ተሓስቦ ተለኹ ግን ኣነሲ ጠንካራ ይኹን ኺድየን ይኹይለል ነፍሰይ ይጥይቓ ምክንያቱ እነም ቤተይ ደቂ ሓዲጋ ልጓል ለስማ ቦታ ፈሪማ ትተበቅዕ ኣነ ሸይጠ ልመንእሰይ ገይረ እዩ ካብኡ እንደገና ከዚ ጠንካራ ኮይነ በይነይ ዓርሰይ ክኽእል እተወልኹ እሱ ላመፀ ለሃወኸኒ እና የሓዲገዮ ሞ ሂወተይ በይነይ ቀፂለ የምስኡ ኮይኖ ሞይ ሓዳረይ ገይረ ኣጎላጉል ይኾንልኹ እዚ ትብለክ ተለኹ ግን እግዚአብሔር ይመስገን ላስራሕኩ ይሓድር ኣለኹ እየ ሽንጉርቲ ይሸጥ እየ ብእሽጉላ ተቕብላ ተረከብኩ ብእሽጉ እየ ለረክፈን ከምዚ ኮፍ ኢልካ ምሽቃጥ ይኾንኩ እግዚአብሔር ይመስገን ብዝሰርሑ ስራሕቲ ደሕና እየ ግን ልበይ ግን ኣብ ሓደ ዘይኮነት ኒኣስ ተንጠልጢላ እያ እና ብርሃን ሓፍተይ ተሓስዮ ተለኽሲ ጠንካራ ጓል ኣንስተይቲ ትበሃልስ ሃመይ ልበለት እያ በይዛ ክግለፅለይ ካብኡ እንደገና ለለ መኻርኒ ዝሓፍተይ ማዕረ ብዙሕ ዝለለ ሰዓት ለ ትሪኡ ተለኻላ ሓዳር ልምፍትሑ ቀሊል ይኾነይ ካብኡ እንደገና ለለ ኣብ ሓዳር ሂወት ውሽጢ ክትኣትለ ብዙሕ ነገር መረዳእ የድልየካ እዩና ኣነ ዝወዲ መረዳእ ስለለይብልና እንታይ ክገብር እንሄኒ እቲ ወድስ ብፖሊስ ዶ ክእግዶ ወይም ሃመይ ክገብር ቤዛ ክምክርኺ ለግስለይ ዝሓፍተይ ማዕረ ካባኺ ካብ ክቡራት ተኸተልትኺ ብርሃነይ ኢላንያ እና ዝሮ ኩልኽን ርእይትኽን ፀሓፋላ ርእይትኽን ግለፃላ ኣሕዋተይ ካብኡ ኣነ ሃም ብርሃን ማለት እዩ ዝሮ ኩሉ ግዜ ሃም ብርሃን እዩ ልብል ብርግፅ ሓደ ግዜ ኣጓላት ማርያም እና ማነ የሸነፋት ኢና ብጣዕሚና ሸነፋት ሃመይሲ ወድስ ብትክክለኛ ኣብ ልሞሽ ይልሓድር ካብኡ እንደገና ለለ ኣንሕና ስስት ወይም እንደገና ለሃምዚ ጉጉት እኒአና ለሓዳር ስራይ ግን ማለት ህንደየናይ ክልተ መልሓስ ምኾነ ሃምሉ ኾነ ሮዮ እዚኣ ኣሚና ለኣብነት ኣሚና ቀሪባ ተለሃለየት ተመሊሱ ግን እዚኣ ሓዲጉ ላብዛና መጀመርያ ለለ ርግፀኛ እየ ላብዛና መጀመርያ ሓዲጉ ለለ ላብዚኣ ምምፅእ ኣየቃርዮ እዩ ካብዚ ግን መን ይንጥልጠሎ ተይልና ግን ታጓል ኣንስተይቲ እያ መቸም በቃ ላልፀበቐ ስለዝኾነት ማለት እዩ እና ሓፍተይ ዝሮ ኣነ ክገልፀኪ ለኣኺ ተኮይነ በቃ ጠንካራ ኢኻ ክብለኪ ይኽእል ምክንያቱ ብዙሕ ነገር ኣብ ሓዳር ብዙሕ ነገር የጋጥም እዩ ዝምስ ቤተሰብኺ የጨቃጨቅክን እዮ ዝምስ ቤተሰብ ክለይ ምርድዳእ ዝኸሊኣት ምኳን ሓዳር ክገብር እየ ልእምነቱ እዩ ኣሚን ክትለልኹን ክኢኺ መን ለይተኣማኒ ግን ዝወድሱ እዩ ለይተኣማኒ ማለት እዩ ካብኡ ኣብዚ መሬት ብርግፅ ሸይጥኺ ምስ ቤተሰብ ክትመኽሪ ነይርኪ ማለት ልበላዕካ በሊዕካ ቆላሕ ላብና ዓልካ ይበሃል ይብሉ ወለድና እዚ እንታይ ማለት እዩ ጓናስ መባልዕቲ እዩ ሓደ ግዜ ማለት እዩ እምበይ ዝሮ ህንደይ እሙን ጓና ኣለን እዩ ግን ጓና ካብ ጓንኡ ለይሓልፍ ግን ያው ከምዚ ገይርዎ ዘሎ ሓወይ ይቅርታ እምበይ ዝሮ ከምዚ ገይርዎ ዘሎ ሓወይ እዩ ከዚስ ራይ ካብ ቤተሰብ ክትፈናቂልክ ኣሚንኺ ቦታ ሸይጥኺ ግን ያው ሸሾሙና ናይሉ ሓዲግ ክኸይዱ ማለት እዩ እና ብዚ በለ ብዚ ግን ሓዲግ ክኸይዱ እስካብ ለይ ቆረፅ ስለ ሓዲግ ክኸይዱ ክበሃል ይከኣል ግን እዚ ሕማሶ እዩ የበሊዐኪ የልበላዕ ሂበኪ እዩ ከምዚ ለለ ሓዳር ካብኡ እስኺ ክትገብሩ የለለክ በቃ ላብ ውሳኔ ናኣትታ ኮይናሲ እስኺ ክትገብሩ የለለኪ ሓደ ንቤተሰብኺ ይቅርታ ትሓትምየኪ ካልኣይ ነገር እንደገና ለለ ኣነ ጠንካራ ድየ ጠንካራ እትብልና ኣለኽለ ትክክለኛ ጠንካራ ይኹ ጓል ኣንስተይቲ ጠንካራ ትበሃል ሃሚለል ድያ ምስልኪ ውላዳ ለይትድብር እያ ነኺሳ ይኽፈእያ ይፀብቃ ብልኾነ ኮይኑ ተጋነፎ ዋላ ሃንድል ኣጋጢምዋ እንድሕር ውላዳ ጎና ተገይራ እሳ ጠንካራ ንሽተይቲ ጠንካራ ኣዶ እያ ጠንካራ ወላዲት እያ ምውላድ ቀሊል እዩ ወላድ ምዃን ግን ከቢድ እዩ ወላድ ምዃን ማለት በቃ መስዋዕትነት ምኽፋል ውላድኻ እዩ እንዴ ህዚ ወላድ ድያ ምዃን ይበሃሎ ወላድ እንድሕር ሚቤታችን በቃ ወላድ ይኺላ ተፈጢራታሲ በቃ እንድሕር ወሊዳ እንድሕር ትክክለኛ መስዋዕት ትኸፍል ኮይና እሳ ትክክለኛ ወላድ እያ ስለዚ እስኽለ እስካብ ውላድ ክጨፍጥጥ ኢልኽል ተባፅሕለኽ ድረስ እስኺ ጠንካራ ኢኺ
تايك تجبرني إكلا نوعات لود مرأي مالت همزي واحد سؤال خد له هم جيري دوريو كل زيل تنوع اللي تخوين خود تبعتها مالتيو رجز كيلو خد لا يدخل خوينا أي تمثل أخون تيا دام تسلتيو بتعمل خد سلتيو أوف هم يلو لكي سلازي جينيا سلازي نوعات خلت راسخي خافأكي ما داتوسي تسقمكي تقطني ገጽኽት ትጽልሚ ጨጉርኺ ክሓጽር ብዙሕ ነገር ከጋጥመክ ክኾን ይኽእል እዩ ሃንጓል ንሽየት መጠን ማለት እዩ ግን እሱ ሃምለሎ ኮይኑ ኢልካ ኣሚንኺ ግን ኮንፊደንስኺ ግን ከይተጥፊ ብልኾነ ኮይኑ ኮንፊደንስኺ ሓንቲ ከይተጥፊ ጠንካራ ኢኻ ዝለይ ኣብ ክራይ ገዛይ ትነብሪ እግዚኣብሔር መስገን ለትሰርሕ ለኽኢኺ ሰሪሕኺ እንድሕር ተኣቲት ኮይንኺ ናብ ማንም ተጸባይት እንድሕር ዘይኮን ኮይንኺ ብምንም ዓይነት ሓንካላ ሰንከላ እኒእዎ ዝበሃል ግምት ከይትሕድሪ ቤተሰብ ኩርዓት ፍዮም ይቅርታ ጠይቂ ምክንያቱ መተባብዕ ትፍዮም ኣዶኦም ናያቶም ፉቴቱ ይመቸም ላኺ እንትን ኢለና ክኒዋ ፈሪመና ክኒዋ ነሰን ይምሓረን ካው ግን ዘይሩ ግን ትንሳት ሳቶም ሓፍቶም ገሮም ስለረአዩ እዮም ትምኽሪ ልምኽርክ ነገርሲ ሓፍቶም ገሮም ስለረአዩ እዮም ስለዚ ስኽለ ይቅርታ ዋተይ በዲለ እያ ኒእኹልኩም ኒእና ልኽውልኒ ኢልኺ ለቤተሰብኺ ይቅርታ ትጠይቂ ኣውዝ ወድለለክ ከረኣያ ግን ይብል መሊእኺ ሕደግዮ ከይብለኪ ውላድ ወሊድኺ መቸም እንድሕር ኮይንኺ ምንም ውላድ ብልኾነ ነገራት የጋንየካ እዩ ትጋንየ ኢኺ ግን እስትለክ ተለኹ ግን ቁረፂ ልብኽሲ ተኸደይኸ ተመፅአ ምፃእ ኢልኺ እምን እያ ልንብኽ በቃ ተመፅአ ምፃእ ተኸደይኽድ እዚኣ ኢልኺ እንድሕር ለልብኽ እሚንኺ እያ ኮይንኺ ምንም ዓይነት እሱ ኸደ መፀላኺ ግድኺ ይኾነ ዕላማ ለለዎ ምሳኸል ነብር ተኾይኑ ትኽክለኛ ለፍቅረክ ተኾይኑ ከመፅእ እዩ ኣየፍቅረኪ ተኾይኑ ስኡሉ ብንብዓት ክልጫወት ተኾይኑ ብንእስነት ክልጫወት ተኾይኑ ብዕድመኺ ብኩሉ ነገር ክንድሕር ልጫወት ተኾይኑ እስኺ ከምዚ ኩዕሾ ገይሩ ዝርአየክ ተኾይኑ ግን እስኺ ጠንካራ ኢኺ ንባዕልኺ ልጓልኺ ምሰሊ ካብኡ ድሕሪ ግዜ ግን ትርእዮ ኢኺ መቸም ናማነ ደቂ ኣንስትዮ ተቐዳዲና ሞራልና ስለነውድቕ ኢና እምበ መን የእትዎ የእትዋ ይበሃል እዚ ማለት መን የእትዋ ተባሂላ ትነዓቕ ሰበይቲ ሲ መን የእትዎ ልበሃል ወዲ እሱ ኢለት እያ ስለዚ እስኽለ ከምዚ ደኾን ላኸ የድለኪ ኣነ ጠንካራ እየ ነፍሲ ክትእምን እያ ብምሉእ ኮንፊደንስ ትሰርሒ ብምሉእ ኮንፊደንስ ትፅዕሪ ትወድቂ ትኽእሊ ኢኺ ትወድቂ ትፍለክ ተለኹ መኽሰብ ከጋጥም እዩ ኪሳራ ከጋጥም እዩ ብዙሕ ነገር እዩ ግን ልኩላ ነገር ኣነ በቃ ጠንካራ እየ ኢልኺ ኣሚንኺ ነስኺ እሚንኺ ትነብሪ ካብ ኩሉ ነገር እትፈፀግ ትግንየ ኢኺ ካብዚ ሶሻል ሚድያ እንደገና ተጠቐሚ ባህላየ ብዙሕ ነገር ትመሃሪ ኢኺ ከምዚ ለኣብነት ለኣየ ዘግኒ ክነን ኢኺ ለኣብነቱ የለክ ለኹ ኣነ ካብ ማንም ፈሊጠ ማለት ዘይኮነ ለኣብነቱ ኣነ ግኒ ክነን ኢኺ ያው ታይታይም ልብል ሰሚዕኽዮን ኢኺ ህንደይ ካባየ ልበለ ፃለ ህንደይ መምህራት ህንደይ መምሃራን ዝኾኑ ኣወዳት ይኹን ኣጓላት እኒዋ እየ ኣብ ሂወትሲ ብዙሕ ኣብ ውሽጢኻ ለሎ ከምዚ ፍልቕ ኣቢሎም መምፁ እኒአው እዮም ካብ ብዙሕ ነገር ስለልትምሃር ስለዚ ተጠቐሚ ስምዒ ኣዳምፂ ስርሒ ሰጉሚ ዝተባሃለት ቢዝነስ ብፅንዓት ብትክክለኛ ማለት እዩ ኣነ ከምዚ ክሰርሕ እሚን ከትኾን ክነብፅኺ ኣይትሓምቂ ኣይትወድቂ ምንም ተኣምር በቃ ክንዲ ዝኾነ ተኾነሲ ኣይትወድቂ ከይመስለኪ ሉቲ ሰብ ክመስለ ክኾን ይኽእል እዩ ስለዚ ብሌላ ኣየይ ትኾኒ ኣወዳት ብተፈጥሮም ከምኡ እዮም በቃ ከምዚ ካብ ሓንቲ ጓል እንድሕር ተፈልዮም ተኮይኖም ከምቲ ብለይሱ ልትነብር ጓልስ ከምዚ ብለይሱስ ልትነብርስ ኣይመስለይ ሓደ ወዲ ተኮይኑ ማለት እዩ ስለዚ ግን ትነብር እያ ተሓምቕ ትበላሽ እያ እሱ ለይ ካብኣ ንበለፀት ክእቲ ይኽእል እዩ ግን 10 ጓል እቲ ዋላ ተኮይኑካ ትወዲ ዘይሩ ሓንቲ ጓል ምውላቕ ይቐሪ ጠንካራ ትኮይኑ ክስኽላ ማለት እዩ ጠንካራ ትኮይና ሰበይቲ ጠንካራ እያ እዚኣሲ ተባዕ እያ ክብላ ልኽእል ንባዕታ ትረኣሳ ተሓምቕ ትኽእል እያ ትኸፍኣ ክእል እዩ ትቕጥን ትኽእል እያ ብዙሕ ነገራት ዝሮ ስኮታስ ኣብ ኣካላታ ዝረአዩ ነገር ክህልው ክኾን ይኽእሉ እዮም ግን ተባዕ ኮይና ዓርሳ ክኢላ ኣብ ልመና እንድሕር ለይሓደረት ኮይና ኣብ ኣበለቅሑኒ ኣብታይ ድኹን እንድሕር ለይወዓለት ለይሓደረት ኮይና ወይም እንደገና ለለ ስራሕ ለሃለየ ኣብ ገዛ ዓፅያ ላበኸየት እንድሕር ለይወዓለት ኮይና እዚኣ ትኽክለኛ ተባዕ ሰበይቲ እያ ስለዚ